ሰላም ክቡራት ሰማዕቲ፣ ከመይ ኣለኹም? እዚ ጃዮ ትሩዝ ኢንተርቴይንመንት እዩ። ጃዮ ትሩዝ ኢንተርቴይንመንት ብኣኹም ይጽብቕ፣ ብኣኹም ይዓቢ፣ ብኣኹም ይምቅር። ንሕና ኩልና መንእሰያትን ዓበይትን ሓደ ኮይንና ኣብ ጃዮ ትሩዝ ኢንተርቴይንመንት ተመክሮ ክንለዋወጥ ንኽእል። ግዜ፣ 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 ታይ ደኣልካ ግዜ። ንስኻ ንገሮ ንምንኣስካ፣ ንስኺ እውን ኣኽብርዮ ንምዕባይኪ። እዚ ቻነል እዚ ንሰማዕቲ ብማዕረ ኣሳቲፉ፣ ነዚ ዘለናዮ ግዜ ብመጠኑን ብዓቕሙ እሂ ምሂ ኣበሃሂሉ ብምምኽኻርን ተስፋን ሓይሊ ዝዕድል ቻነል እዩ። እቲ ሓይሊ ግን ሓይልኹም እዩ። እቲ ሓይሊ መታን ክፍጠር ሃየ ዓዓቕምና እዚ ቻነል ክዓቢ ተራና ንጻወት። ሱቕ ኢልካ ናይ ተስማዕ ስምካ። ስደት ከምዚ ንሪኦ ዘለና ሕሰም እዩ ዝበዝሕ። ነቲ ሕሰም ሕሰም ዝገብሮ ድማ ብሕሰም ምኹርማይ እዩ። ነዚ ዘምክኖ ድማ ንጸገምካ ናብ ብጻይካ ኣካፊልካ፣ ሽግርካ ናብ ረብሓኻ ቀይርካ፣ ተመስገን ኢልካ፣ ህይወትካን ናብራኻን ኣመቂርካ፣ ነዛ ሓጻር ህይወት ብዓቕሊ ምሕላፍ እዩ። እሞኸ ከመይ ኣለና? እስከ ነብስና ንፈትሽ። እንታይ ደኣ ኣላ እዛ ዓለም እንዳጸልመተት ትኸይድ ዘላ? እዚ ዘለናዮ ሕሰም ናብራ እኮ ካብ ቀደም ነይሩ እዩ። ብዝኸፍአ መልክዕ ይቕጽል ብምህላው ግን እቲ ቀንዲ ዘሻቕል እዩ። ሕጂ ኩልና ኣብ ሓንቲ ልቢ ኣቲና፣ ሰንበት ዕለት 25 ወርሒ 6 2017 ልክዕ ሰዓት 3 ብሰዓት ናይ ኤውሮጳ ብሽም ጃዮ ትሩዝ ኢንተርቴይንመንት ሓንቲ መደብ ክትህልወና እያ። እታ መደብ ናይ ነፍሲ ወከፍ ኤርትራዊ ይኹን ካልእ መደብ እያ። መሪጹ ዘዕቕቦ ንዓኻ ሰኪሙካ ኣታ ግዜ። ንስኻ ንስኺ ኣብ ገዛኹም ቡን ኣፍሊሕኹም እትጽምብልዋ መዓልቲ ክትኮነልና እያ። ኩልና ሰንበት ኣብ ዕርፍቲ ጸወታ ነሕልፎን ምስ ሰብና ንራኸበሉን ሰባት ከም ዘለና ፍሉጥ እዩ። ጽባሕ ሰንበት ግን ኩልና ተኸታተልቲ እዛ መደብ ብፍሉይ ክንጽምብላ ኢና። ሓሳብ ጃዮ ትሩዝ ኢንተርቴይንመንት ከምዚ ይመስል። ተወሳኺ ሓሳብ እንተ ደኣ ሃልዩ ግን ክነእንግድ ድልዋት ኢና። ልዕሊ ጽዕነት ገመል ገንዘብ ኣቐሚጡ ቤት ኣቦይ ማቐል ኣብ ሕጊ ጸቒጡ። ቀዳማይ፣ ብሰንኪ ስደት ፈቐዶ በረኻታት ዝረግፉ ኣሕዋትና፣ ኣዕሩኽትና፣ ኣብ ሲናይ ኣጻምእ ሳህራ ሓመድ ዝበልዖም መጓዓዝትና፣ ኣብ ውሑስ ቦታ ኣትዮም ጭንቀት ኣእምሮ ገይሮም ነብሶም ዘጥፍኡ፣ ኣብ ሓዳር ስምምዕ ስኢኖም ኣብ ልዕሊ በዓልቲ ቤቶም ወይ እውን ኣብ ልዕሊ በዓልቲ ቤተን ሓደጋ ዘውርዱ ስድራ ቤትና ይኹን ፈለጥትና፣ ዓመት ዓመት ኣብ ባሕሪ ቀለብ ዓሳ ዝኾኑ ዜጋታትናን፣ ኮታስ ኩሎም ኣብ ህይወትና ዘይንርስዖም ሰባት ካባና ዝተፈለዩ፣ ብሞት ዝዓበዩ ይኹኑ ዝነኣሱ፣ ውሉድና ይኹኑ ሰብና ኣብ ገገዛና ሽምዓ ጌርና ክንዝክሮም ኢና። እዛ መዓልቲ ብሓባር ኮይንና ክንጽምብላ መዓልትና ክትከውን እዩ ትምኒተይ። እዚ ጥራይ ኣይኮነን። ናይዞም ክንገልጾም ዝጸናሕና ትፈትውዎም ሰባት ናብዛ መደብ ስእሎም ልኢኽኩም ዕዱማት ናይዛ መዓልቲ ኢኹም። ጃዮ ትሩዝ ኢንተርቴይንመንት እውን ንኹሉ ዝመጻ ስእሊ ኣዳልያ ኣብታ ሰዓት ክትሓብረኩም እያ። ዘኹሉ ፈጺሙ ስኽኽን ከይበለ ንከይበለ ተካል ግዜ ርኪብና ይብል። እዚ ግዜ ኩሉ ሰብ ዝከሓሓደሉ ዘሎ ግናይ ግዜ እዩ። ኣደ ምስ ውሉዳ ተፈላልያ፣ ሓዉ ምስ ሓዉ ተወናጂሉ፣ ሕጊ ኣምላኽ ገዲፉ ሕጊ ምድሪ ኮይኑ ምውዓሉ፣ ቤተሰብን ዘመድን ጌርካለይ ኣይገበርካለይን፣ ሸጊሩኒ ከሎ ኣይደወልካለይን፣ ኣብ ሕማቐይ ኣይመጻኻን እንዳበለ ተፈላልዩ ከም ጓና ተረጋጊጹ ይሓልፍ ኣሎ። ሰብኣይ ምስ ሰበይቱ ኣብ ክንዲ ፍልልዮም ጸይሮም ተቐባቢሎም ደቆም ዘዕብዩ፣ ብፍትሕ ተፈላልዮም ንሕድሕዶም ኣብ ባእስን ቤት ፍርድን ይውዕሉ ኣለዉ። እቲ ደቀይ ምርኣይ ኣብያትኒ ኢሉ የማርር፣ ንሳ እውን በዲልኒ ትብል ክትውንጅሎ ትውዕል፣ ኣብ ፈቐዶ ቅርዓት ሽሙ ተጸልሞ ሽማ የጸልማ። ፍቑራት ሰባት ተፈላልዮም በይኖም ኣብ ጽምዋ ቦታ ኣነ ዶ ክብላ ንሳ ትበለኒ፣ ኣነ ዶ ክድውለላ ንሳ ትደውለለይ፣ ኣነ ዶ ክድፍኣላ ንሳ ትደፍኣለይ እንዳበሉ ኣብ ዕጽው ገዛ ኮይኖም ተኾርምዮም ዘይርጉእን ዘይዕጉብን ህይወት ከሕልፉ ይውዕሉ ኣለዉ። ዝገደደ እቲ ሓደ ካብ ፈለማ ሓሲቡ ዘይኣተወ ፍቕሪ ኣሰልችይዎ ካብታ ጓል ተፈልዩ ንዓኣ ንንብዓት ፈሪዱ ንርእሲኡ ግን ክዘልል ይሓድር ኣሎ። ክሕተት ምዃኑ እውን ዋላ ሓንቲ ዝፈልጦ የብሉን። ስለዚ እዞም ኩሎም ናብ ልቦም ዝምለሱላ ሰንበት ክትኮነልና ሰናይ ትምኒትና እዩ። ግዜ፣ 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 ታይ ደኣልካ ግዜ። ሳልሳይ፣ ቢዝነስ ዓለም ብዙሕ ሰረት ኣለዎ። ምስ ድላይካ እውን ክትሰርሕ ትኽእል ኢኻ። መብዛሕትኡ ኣብ ቢዝነስ ዝተፈላለየ ሰብ መወዳእትኡ ዕዉት ዝኾነ ፍቕሪ መስሪቱ ኢልካ ክትደፍር ኣይትኽእልን። ምናልባት ሓደ ሓደ ህይወቶም ዝተሓላለፉ መሻርኽቲ ንፈልጥ ንኸውን። ቢዝነስ ማለት ረብሓ እዩ። ረብሓ ማለት ከኣ ኣኣብ ቆፎኻ ዝኣቱ ገንዘብ ክኸውን ይኽእል፣ ዋላ እውን ካልእ ዘውፈረካ ዕላማ። ምስ ረኸብካዮ ኣይከም ቀደምን። ትስስዕ ዲኻ ወይስ ትዝንግዕ? ብጻይካ ካብ ልብኻን ዝኽርኻን ይሃሰካ እሞ ገለ ክትጋገ ትደፋፋእ። ናይ ዘለኣለም ጽልኢ ድማ ትገድፍ። መብዛሕትኡ ኣብ ቢዝነስ ዘጋጥም ባእሲ ብገንዘብ እዩ። ኣሕዋት ይኹኑ ጓኖት ርክቦም ብገንዘብ ተኾይኑ ፍቕሮም ክቕጽል ዘሎ ተኽእሎ ኣዝዩ ጸቢብ እዩ። እቲ ዝገርም ከ ዳሊ ኣይጥዕሞ ንተበዳሊ ኣይሓስሞ ምዃኑ እዩ። ከምዚ ከሎኸ እቲ ተገበርኩ ተበደልኩ ኢሉ ድቃስ ይስእን፣ እቲ ድማ ከም ዝኾንኩ ኢሉ ሩፍታ ይሕሰብ። ኣብ መወዳእታ ገንዘቦምን ሽመቶምን ገዲፎም ካብዛ መሬት ከም ዝኸዱ ኣየናይ ኢሎሞ። ሕሉፍ ታሪኽ ተፈቲሽካ ንሽመትን ገንዘብን ክብሉ ዝተዋደቑ ክንደይ ንግስነታትን ሃብታማት ሰባትን ትርእን ትሰምዕን ተንብብን። ንኹልና ክንጽረልና ሓጺን ኮይኑ ኣብዛ ዓለም ዝነብር ሰብ ክሳብ ሕጂ ኣይረኣናን። እኮ ደኣ ኩሉ ሃሲሱ፣ ሕማቕ ዝገበረ ሕማቕ ሽም ገዲፉ፣ ጽቡቕ ታሪኽ ዝገደፈ ድማ ታሪኽ ኣብ ወለዶታት ወቒሩ ኸይዱ። የማኻንሎ ግዜ ሓሲሙ እናለስ የማርር ኣሎ። ሓቦ በል ግዜ። ስለዚ ትርጉም ምንባር ኩሉ ሰብ ስሒትዎ ይመስል። ንሓላፊት ነብሲ ኣምሊኹ ኣብ ጸላም ህይወት መሪጹ ምስ ኣሕዋቱ ተባኢሱ ኣብ ረብሓ ተዓቒቡ። ሰብ ሰብኣውነት ረሲዑ ሕልና ኣልቦ ኮይኑ ክኸይድ ክትሪኦ ብጣዕሚ ዘሰክፍ እዩ። ንጽጉም ከጻግሙ ጸገም ዝውስኹ ዘለዉ ሰባት ከ ክበልዕዎ ድዮም ዋላስ ገዲፎሞ እዮም ካብዛ ዓለም ክኸዱ ከይፈለጡ ኣብ ሃርገፍገፍ ኣትዮም ኣለዉ። ብመልሓሱ ዓጽሚ ሰብ ክሰብር ብጭካንኡ ህይወት ሰብ ከባላሹ ዝውዕል ዘሎ ኸ ኣስፋሕፊሑ ዶ ኣይኮነን ንሪኦ ዘለና? ምንባር ጸሊእኻ ጸላዕላዕ ኢልካ ኣብዚ ዕጉብ መዓልቲ ውዒልካ ንጽባሒቱ ንኸይትመጸካ ክሳብ ትጽልየሉ ግዜ ኢና በጺሕና ዘለና። ፈጣሪ እኮ ድሌቱ ፍቕሪ እዩ። ዋላ እኮ ድሌት ፈጣሪ ፍቕሪ ይኹን እምበር ረብሓ ፍቕሪ ንዘፍቀረ ሰብ እዩ። ኣዳም ሎምስ ቅርዓታ ውጻዮ። እንዳፈለጥናዮ ከም ዘይፈለጥናዮ ዝገብረና ዘሎ ግን እንታይ እዩ? ክምልሶ ዶ ዋላስ ባዕልኹም ክትምልስዎ? ላ፣ እቲ መልሲ ኩልና ንፈልጦ ኢና። ልዕሊ ጽዕነት ገመል ገንዘብ ኣቐሚጡ ቤት ኣቦ ይማቐል ኣብ ሕጊ ጸቒጡ። ደቂ ሰባት ንፍቕሪ ከም ዘይህሉ ዝገብርዎ ንሶም እዮም። መቐረት ፍቕሪ ዘይፈልጣ ሰብ የለን። ዘስተማቕራ ግን ዳርጋ ኣዝዩ ውሑድ እዩ። የለን ክትብል እውን ትደፍር ኢኻ። ፍቕሪ ኣብ ኢድና ኣሎ። እንተኾነ ኣብ ህይወት ኣብ ኢድካ ዘሎ ከሲርካ ካልእ ትሓልም እሞ ምስ ተፈለየካ ትናፍቖ። ሕጂ ግን እቲ ፍቕሪ ተሰዊርና እምበር ኣይጠፍኣናን። ምስዋር ከኣ ምድላይ ይደሊ። ሃየ ሃሰስ ኢልና ንርከቦ ኣብ ጥቓና ኣሎ። ምጥፋእ ግን ቅብጸት እዩ። ቅብጸት ድማ ስእነት እዩ። ስእነት ዕግበት ድማ ቅሳነት እዩ ዝኸልእ። ቅሳነት እንተዘየለ ኸኣ ሕጉስ ምንባር ይሰኣን፣ ህይወትካ ኸኣ መቐረት ትስእነላ። ፍቕሪ ተሎ ግን ኩሉ ኣሎ። ሓልዮት፣ ምትሕግጋዝ፣ ኮታስ ኩሉ ጠጥዑሙ ኣብ ፍቕሪ ንረኽቦ። ጾታዊ ፍቕሪ ጥራይ ዘይኮነ፣ ምስ ሓውኻ ፍቕሪ፣ ኣብ ስራሕኻ ፍቕሪ፣ ኣብ ጉዕዞኻ ፍቕሪ፣ ኣብ ዘለኻዮ ህይወት ፍቕሪ። በቃ ፍቕሪ። ግደፉ፣ ሃበኩዋ ሃበኩም ኢሉ ፈጣሪ በለና እምበሪ። እዘን ካልእን መደብ ሒዛ ሰንበት ጃያ ትሩዝ ኢንተርቴይመንት ምሳኹም ክትውዕል እያ። ንሕና ድማ ንመን ደዊልና ኢና ንዕድሞ፣ ንመን ኢና ኸ ንሕግዞ፣ ንመን ኢና ኸ ይቕረ ንብለሉ ሓሲብና ንቐኒ። ብኣካል ንረኽቦ ሰብ ዓዲምና ምሳና ነውዕሎ። ብኣካል ዘይንረኽቦ ሰብ ድማ ሞባይልና ካርድ ገዚእና መሊእና ንደውለሉ። ይቕረ ዘድልዮ ተኾይኑ ይቕረ ንበለሉ። ኣጆኻ ዘድልዮ ተኾይኑ ድማ ኣጆኻ ንበሎ። ምናልባት ኣብ ጸላም ዘሎ ሰብ ኣጆኻ ማዕረ ክንደይ መግብን ሓገዝን ከም ዝኾኖ ንዝኾነ ሰብ ስውር ኣይኮነን። ብፍላይ ድማ ኣሕዋትን ሰብ ሓዳርን ምእንቲ ደቅኹም እስከ ከተጸዋወሩ። ምጽውዋር እንተስኢንኩም ድማ ውላድኩም ረኣዩ። ኣንቱም ኣወዳት ወሊድኩም ንውላድኩም ደቅኹም ዓብዮም ጽባሕ ንግሆ ክኸስኹም ስለ ዝኾኑ ኣጆኹም በልዎም። ኬድኩም ረኣይዎም፣ ምዕጉርቶም ሰዓምዎም። ኣንትን ወሊድክን ብገለ ህልኽ ንሰብኡትክን ደቅኽን ምርኣይ ተኣቢኦም ዘለኽን ድማ ካብ ዝኾነ ስምዒት ነጻ ኾንክን ጽባሕ ንግሆ ብደቅኽን መታን ከይትነዓቓ ንሰብኣይክን ማለት ኣቦ ደቅኽን ደዊልክን ጸዊዕኽን ቡን ከሽከሽ ኣቢልክን ምስ ደቅኽን ኣላልየኦን ኣጻውትኦን። ብኽብሪ ተቐበልኦ፣ ኣኽብርኦ። ኣቦ ደቅኽን ኣኽቢርክን ማለት ንውላድክን ፍቕሪ ዓዲልክን ማለት እዩ። ተበዲልክን ክትኮና ትኽእላ። እሱ ኣብ ውሽጥኽን ጌርክን ግን ፍሽኽ ኢልክን ምእንቲ ደቅኽን ንኹሉ ተጻዊርክን ሕለፍኦ። ክትጥዕም ምሽ እዛ መዓልቲ? በሉ ክቡራት ሰማዕቲ፣ እዛ መዓልቲ ሕስብ ተቢልናያ ጥዕምቲ መዓልቲ እያ። ሃየ ንደዋወል። ቀንዲ ዕላማ ናይዛ መዓልቲ ግን ነቶም ዝሞቱ ኣሕዋትና ንዝክረላ ኮይኑ፣ ነቶም ከለና ዝመትና ኣብ ቂምታ ንቋማጣዕ ዘለና ሰባት ድማኒ ንፈትዎም ሰባት ደዊልና ንዕረቐላ መዓልቲ እያ። ንሰንበት ንጸበያ። ሙሉእ መዓልቲ ካብ ሰዓት 3 ጀሚርና ንሕና እውን ምሳኹም ብደርፍን ካልእ ኣዘናጋዕቲ መደባትን ምሳኹም ክንሓብር ኢና። ሰንበትና ግበራ። ነቶም ዝሞቱ ከኣኒ መንግስተ ሰማይ የዋርሶም። ግዜ፣ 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 ታይ ደኣልካ ግዜ፣ ስቕ ኢልካ ትዕዘብ። ግዜ እንድዩ ሓሲሙ እናበለ ዝሰብ፣ እናበለ፣ እናበለ ዝሰብ። ግዜ፣ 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 ውይ ግዜ፣ ሱቕ ኢልካ ናይ ትስማዕ ስምካ እንዳጸለመ፣ ሓቂ ኸይመስል ምስ ተደጋገመ፣ ከይመስል ምስ ተደጋገመ። እቲ ወርቅን ንዋይን ቤቱ ዝመልአ፣ ሓዉ ለሚንዎ ቁራስ ዝኸልአ እኮ፣ ሕልና ኸቢሩ ንስጋ ዘምለኸ፣ ተካል ግዜ ርኪብና ይብል ከይሓነኸ። መቸም ከም ሰብ ጎራሕ ጎራሕ ኣይተፈጥረን፣ ንኻዕቦ በደሉ መሕብኢ ሰኣነን እኮ። ካብ ኩሉ ተፈጥሮ መሪጹ ዘዕቆቦ፣ ንዓኻ ሰኪሙካ ኣታ ግዜ፣ ግዜ ድምፂ ኣልቦ። ሰብ ሕማቕ ኣሎ የማኻንሎ፣ ግዜ ሓሲሙ እናለስ የማርር ኣሎ። ሓቦ በል ግዜ ኣፉ ሕተሞ፣ ወዲ ሰብ ዝበደሎ ኣይተሰከሞ። ልዕሊ ጽዕነት ገመል ገንዘብ ኣቐሚጡ፣ ቤት ኣቦ ይማቐል ኣብ ሕጊ ጸቒጡ፣ በተኻት የሕዋቱ ዘይብሎም መጽለሊ፣ ቤቶም ተሓርጁ ብስርዓት ብዕሊ፣ ዝኹሉ ፈጺሙ ስኽኽን ከይበለን ከይበለይ፣ ተካል ግዜ ርኪብና ይብል እናሃለ፣ እናሃለ፣ እናሃለ። ግዜ ተዛረብ እንታይ ገይረ በሎ፣ ሰብ ብዓኻ ከም መኽኒ ናይትቀበሎ። በዓቲ ትኹን ግዳም። ልዕሊ ጽዕነት ገመል ገንዘብ ኣቐሚጡ፣ ቤት ኣቦ ይማቐል ኣብ ሕጊ ጸቒጡ። በተኻት የሕዋቱ ዘይብሎም መጽለሊ፣ ቤቶም ተሓርጁ ብስርዓት ብዕሊ። ዝኹሉ ፈጺሙ ስኽኽን ከይበለን ከይበለይ፣ ተካል ግዜ ርኪብና ይብል እናሃለ እናሃለ እናሃለ። ግዜ ተዛረብ እንታይ ገይረ በሎ፣ ሰብ ብዓቓ ከም መኽኒ ናይትቀበሎ። በዓቲ ትኹን መሕብኢ ኣዳም፣ ሎምስ ቅርዓታ ውጻዮ እወ ናብ ግዳም። ዋይ ግደፉ ግደፉ በለና ግዜ፣ ሓላፊት እንድያ ኣታ ዝሓጻር ዕምሪ። ኣታ ግደፉ ኣታ ግደፉ ኣታ ግደፉ፣ ሃበኩዋ ሃበኩም ኢሉ ፈጣሪ በለና እምበሪ። ሃበኩዋ ሃበኩም ኢሉ ፈጣሪ በለና እምበሪ። ሃበኩዋ ሃበኩም ኢሉ ፈጣሪ በለና እምበሪ። ወይ ወይ ወይ።